ኣብ ሳዋ ብዙሕ ብሉጽ ሃገራዊ ፍርያት እዩ ዝፈሪ ዘሎ። ነዚ ብሉጽ ፍረ ዘፍርዩ ዘለዉ ድማ እቶም ንኹሉ ውልቃዊ ሕቶታቶም ወንዚፎም፣ ነቲ ሃገራዊ ዕማም ቀዳምነት ሰሪዖም ዝብጀዉ ዘለዉ ውፉያት ኣባላት፣ ኣብ ነፍሲ ወከፍ ሳዋ ኣብ እትለዓለሉ ግዜ ዝዝከሩ ሰባት እዮም። ውሑድ ሰዓታት እናዕረፉ፣ ካብ ዝመጸት ዙርያ ከይተፈልዩ ዜጋታት ዝሃንጹ ዘለዉ ውፉያት ዜጋታት። ሓንሳእ ነዚ መንእሰይ እዚ ንሕና ንመንግስቲ ሓላፍነት ናባና ወይ ከዓ ስድራ ቤታት ናባና ስለ ዘረከብዎ ብኩሉ መለክዒታት ከምዚ ኣብ ገዛ ድሕብሕብ ዘሎ ቆልዓ ኣተዓባብያ ልክዕ ንሕና ኸዓ እዛ ኣገባብ እዚኣ ተኸቲልና ኢና ንኸይድ። ከመይ ገይሩ እዚ መንእሰይ እዚ ኣብቲ ዝግቡእ ሃገር ትሓቶ የማልእ ድዩ? በፂሑ ድዩ ኣብቲ መዐቀኒታት? ንዕኡ ኸዓ ትልክዖ ትውዕል። الاتشهاد ቀዳም ምኑ ሐቆ ሐለፍና፣ ለሕርየት ሐቆ ረኤናሃ፣ ላኪን እለ ሕርየት ሐቆ ረከበት፣ እብ አየ ገበይ እትሽሃድ ትድፋዕ ለብካ፣ ክተተሽድ ለብካ፣ አው እብ ሒላትካ፣ አው እብ አርወሐትካ፣ አውማ እብ ሐንጎልካ፣ እብ አይ ገበይ ለዐድ ለሀደፍና ዐድ ሰበት ዐለት፣ ለዐድ ሐቆ ጻበጣት፣ ላዝም አዜመ ለዐድ ክትክበር ሰበት በዲባ፣ ክትንበር ሰበት በዲባ፣ ለንዳል ኢያእካረማን። ለፍሬሁ ሀየ ንርእዮ ህሌና፣ ክል አካን። ለፍሬሁ ንርእዮ ሰበት ህሌና፣ እሊ እትሽሃድ እሊ ግና ሐብነና። አማ ግልየ ባህ ለብነ ከም ሰብ፣ ከም አዳም፣ ወክድ እንደ ለፋፍካ ዲብ ኩሉ ዐድ ለትርእዮ፣ ለመሻረከት ለሕና ሻረክናሁ እተ ዐድ፣ ፍሬ ንሕና አፍሬናሁ ሰበቱ፣ ዲብ ዲጋ ጸንሑካ፣ ዲብ ጽርግያ ጸንሑካ፣ ዲብ መጣር ጸንሑካ፣ ዲብ ዛዓት ጸንሑካ፣ ዲብ አይ ውዛረት ጸንሑካ፣ እሊ ፍሬ እሊ ሀየኒ፣ ሕና ምን ነተሽህድ እሎም፣ ህቶም ሀየኒ እሊ ፍሬ ለወኢአፍረውነ ልብል ረአይ ሰበት ብና። እሊ ክም ውሁብ እንዶ ነፍሶ ኢኮን፣ ከሳረት ናይና ዘበን እተ ወድ አዳም ክም ሀሌት፣ ለቃውዮ አዳም ይሀላን። መስዋእቲ ከማን ሓሊፉ እዩ። እዚ ኸኣ ተበጃውነት ሎሚ ዝመጸ ኣይኮነን። ካብ ውሉድ ወለዶ ናይ ህዝቢ ኤርትራ ኣንጻር መኸተ ዝመጸ ስለ ዝኾነ፣ ብዝመጸና ብዘጋጠመና ዘይተጸበናዮ ነገር ስለ ዝኾነ፣ ብልክዕ ኸኣ እንታይ እዩ ዝበሃል ብዓረብ፣ "تأتي الرياح بما لا تشتهي السفن." ንፋሲ ብድሌታት ንመራኽብ ኣይመጽእን እዩ። ኣንፈተን ሰሜን ነይረን ንደቡብ ይጠውያ። ስለዚ ከምኡ ስለ ዝኾነ እዩ እቲ ግዜ፣ እቲ መድረኽ እዩ። እዚ ኸኣ ኣብኡ ተመሊስና ምስ ደቅና ክነዕልል፣ ምስ ደቅና ኸኣ ቆልዓ ተወሊዱ ብእግሩ ክኸይድ ከሎ ኢና ንርእዮ ንሕና። ብሓቂ ክዛረበካ ከለኹ፣ 10 ወርሒ ንመንግስቲ ክነገልግል ከለና ክልተ ወርሒ ጥራይ። ካባና ኸኣ ዝኸፍኡ ኣለዉ ዘይመጹ። እዚ ኸኣ ተበጃውነት እዩ፣ ግዴታ እዩ፣ መድረኽ ዝጠለቦ ግዜ እዩ። ስለዚ ዘይስገር የለን። ህይወት ከኣ ሓርፋፍ እያ፣ ነቲ ለማጽ ክንበጽሖ ኢና። ስለዚ ብዙሕ ኣየሰክፈንን ኣነ ብወገነይ ማለት እዩ። መስዋእቲ ኢኻ ትኸፍል ዘለኻ፣ ዋላ ብትንፋስ ብህይወት ሃሉ እምበር መስዋእቲ ምኽፋል እዩ። መስዋእቲ ኸኣ ዓብዪ እዩ። ነዚ ሃገር ዘድሕኑ መንእሰያት ከኣኒ ልክዕ እሱ ፈርዮም ኣለዉ ማለት እዩ። እዚኦም እዮም እቶም ደቅና ንሕና ንብሎም ማለት እዩ። ሕጂ መስዋእቲ ልክዕ ኣብቶም ደቅና የሕሊፍናዮ፣ እቶም ደቅና ኣብዚ ንረኽቦም ዘለና ብምልኦም ስለ ደፍረና፣ እዚ ሃገር ከኣ ዋሕስ ዝኾንዋ መንእሰያት ክፈርዩ ክኢሎም። እቲ ሃገር በጺሓቶ ዘላ ደረጃ ከመይ ኢላ ተዓቂባ ኣላ፣ ካብ ምምጻእ ስጋብ ምውሓሳ፣ ሕጂ ከኣ ናብ ዝለዓለ ደረጃ በጺሓቶ ዘላ ኩነታት ክንሪኦ ከለና፣ ዝኸፈልናዮ መስዋእቲ ኣዝዩ ክኽፈል ዝግብኦ እዩ። ሰብ እኮ ሓሊፉ ኣሎ፣ ንሕና ብህይወት ኢና ዘለና። ንሕና ካብ መጀመርያ ቀዳምነት ንህዝብን ንመንግስትን ኢልና ዝተሓርና ወይ ዝወጻና ዜጋ ኢና። እታ ቀዳመይቲ ቅድሚ ዝኾነ ነገር ውልቃዊ ዝበሃል ኣተሓሳስባ፣ ውልቃዊ ዝበሃል ኣረዳድኣ ገዲፍና፣ ናይ ሓባር ስራሕ፣ ናይ ሓባር ርድኢት ሒዝና፣ መንግስቲ ብዝለኣኸና ተመዲብና ክንሰርሕ 25 ዓመት ከም ሓንቲ መዓልቲ ሰሪሕናዮ። እቲ ምንጩ፣ እቲ ሓይሉ፣ እቲ ሕመረቱ ሃገራውነት እዩ። ዕላማ ብናይ ሃገር ስለ ዝቐደመ ጥራይ እዩ። ኣነ እንታይ ኢለ እየ ክገልጾ ዝኽእል፣ እዚ ሕድሪ ንምትግባር እዩ። ምኽንያቱ ንናጽነት ኤርትራ ተጋዲልና፣ መዓት ስውኣት ገዲፍና መጺና። ድሕሪኡ ኣብ ልምዓት ምስ ተዋፈርና፣ እዚ ኲናት ናይ ወያኔ መጺና። እዚኦም ክሪኦም ከለኹ ኣነ ተመሪዐ ወሊደ፣ ኣብዚ ንብሎ ዘለና ኣብ ዓመት ክልተ ግዜ ድዩ ሓደ ግዜ ናብ ዕረፍቲ ይኸይድ። እቲ ናታቶም ግን ንመዋእሎም ንሃገር ክብሉ ኣብ ሸዊት ዕድሚኦም ተቖጽዮም፣ ንናጽነት ሃገር ክብሉ ተበጂኦም። ምስዚኦም ኣወዳዲረ፣ ኣብዚ ንብሎ ዘለና ግዜ፣ ንስድራይ ክርኢ ወይ ከዓ እቲ ተዋሂቡኒ ዘሎ ስራሕ ንኽሰርሕ ድፍኢት እዩ ዝፈጥረለይ ከም ኣነ ማለት እዩ። እዚ ጉዳይ ናይቲ ሃገር ስለ ዝኾነ፣ ሃገር ከኣ ናይ ግድን ልዕሊ ዝኾነ ይኹን፣ ቅድሚ ዝኾነ ይኹን እዩ። ከምቲ ተጻዋርነት፣ ንሕና እዚ ካብ መጀመርያ ኣትሒዝካ ንኹሉ ነገር ተጻዊርና ኢና ሰጊርናዮ ድብል። እቶም ዘፍረኻዮም ከኣኒ ኣብ ከምዚ በጺሖም ክትርእዮም ከለዉ ርኣዮም። ትማል ትማል ካብዛ ሳዋ 17 ዝሪ ሓፍ ኢሎም ኣብ 2004 ኮሌጅ ክምስረት ከሎ፣ ብምሉኡ እቲ ኮሌጅ በቶም ናይ ደገ መምሃራን እዩ ተዓብሊሉ ነይሩ። ብድሕሪኡ ግን እቲ መንግስቲ ነቶም ዜጋታት ኣምሂሩ፣ እቲ ምምሕዳራት ይኹን ኩሉ ትካላት፣ ኩሉ እቲ ትካላት ናይ ምሁራን ትካላት፣ ሕክምና ምጻእ፣ ኣብ ቤት ትምህርቲ ምጻእ፣ ኣብ ህንጻ ምጻእ፣ ኣብ ኩሉ ነገር ብኦም ምስ ተተክአ ግን፣ እቲ ሃገራዊ ምርግጋእ፣ እቲ ዕግበት ናይቲ ዜጋ፣ ኩሉ ክትሪኦ ከለኻ ግን ናይ ብሓቂ እቶም ኣብኡ ዝተማሃሩ እዮም ነዚ መስመር እዚ ኩሉ መጺኦም ኣብዚ እትዮሞ፣ እዚ ኩሉ እዚ መስመራት እዚ እትዮሞ ዘለዉ። ውጽኢት ነዚ ክትርኢ ከለኻ ከኣኒ ብህይወትካ ከለኻ እዚ ዕግበትና። ኣነ ቀዳማይ ዙርያ ኮታ ሄት ኣለኒ ኣነ። ቀዳማይ ዙርያ፣ ዓላል መሳል ንድሐን ኮ ጋንታ፣ 90፣ ቦልሳግላ ከ መልሕን ኪንን ኪ ጋንታ። ኣነ መራሕ ጋንታ ሂነ ማድሕ ሂነ። መራሕ ጋንታ ሂነ እንኮ ቦልሳግላ ከ መልሕን ይመርቐ ድድየ። ኣማይ ኮታ ሃይ ለነ ነንኮ ኣይደለ ሆሽነ። እንኪ ዮያ ላይ ድየ ሜተ፣ ዮያ ህግድ መራ ላይ ድየ ሜተ ነህነ ሐሰበ እንኮ፣ ያዕኒ ሐድ ማለ ያዕኒ። ኣደ ዲናን መክተባ ድያኮ፣ ኣደ ዲናን፣ ዓረለ እሱን ኮህ ሱጋን። ናዲገ ንስዕልመ ህንኮ ኣኑ ዮያ ያኮ ይዶባ ያኮ ተርኮ ኮ ንስዕልመ ድዲነ መሪ ኖህ ሱጋ። ካህየካ ነኑ ታደ ኣነን ከተክ ያዕኒ ለልመሰን። ኣወል ተጋድልት እንኮ ጅኑዱ ክን ለማ ኪኖ ነዓኒ። ኣማይ ኩጉበል ያኔ መሪ እንኮ ወላ መዓርጌ ሆይቶና ወላ ውልሜ ሆይቶና ኣየ ነኑ ንፍርየ መራክነ ያዕኒ። ነኑ ሆሽነ መራኪነ ምህድ ዓባለ መንጉም ንፍርየ ሆይዶ መንጎ መክሰብ ገይኖ ሆይዶ መንጎ መክሰብ ኣብነ ነህ ነሽሃደ ድዕና ማዕና። እዚ ሓላል ህዝቢ እዚ መስዋእቲ ክትከፍለሉ ብህይወት ኣቲና ንሕና ብህይወት ደው ኢልና እሞ ሕድሪ ሰማእታት ክነማልእን ክንትግብርን ዘይንኽእል እንተ ደኣ ኮና ኤርትራውያን ኣይኮናን፣ ሰባት እውን ኣይኮናን። ናይቲ ስራሕ ክንሪኦ ኣለና ከኣ ልክዕ እቲ መስዋእቲ ከኽፍል ዝኽእል ቀዳሞቶም ዳሕሮቶም ስውኣት ኤርትራ ምእንቲ እዛ ሃገር ኢሎም ህይወቶም ክስእኑ ከለዉ ንሕና ግን ደው ኢልና ነታ ሃገር ዓቕማ ዘፍቅዶ ወይ ከዓ ዓቕምና ዘፍቅዶ ንኽንሰርሓላን ኣብ ዝብጻሕ ንኽነብጽሓን እዚ መስዋእቲ ከፊልና። እዛ ሃገር እዚኣ፣ ብደም ስውኣት እያ መጽያ፣ ስቕ ኢላ ኣይኮነትን መጽያ። እቲ ደም ስውኣት ከኣ ርዝነት ኣለዎ። እቲ ርዝነት ናይ ስውኣት እዩ ከኣ እዚ ኩሉ ዝገብር ዘሎ። ንኣብነት ኣነ ክልተ ኣሕዋተይ ስውኣት ኣለዉ። ቅድምን ድሕርን ናጽነት። ሓደ ቅድሚ ናጽነት ተሰዊኡ ኣብ ምምጻእ ሃገር፣ ንእሽተይ ከኣ ኣብ ምውሓስ ሃገር ተሰዊኡ ብሳልሳይ ወራር ማለት እዩ። ብክልቲኡ ነገር እየ ተታሒዘ ዘለኹ ሕጂ ኣነ ከም ሰብ ክሪኦ ከለኹ። ኣቦይ ኣሎ፣ ኣደይ ኣላ። ነዚኦም ግን ከምዚ ክጥቀስ ጸኒሐ ሕድሪ ናይዚኦም ክፍጽም ክብል እቲ ናይቲ ስድራይ፣ ናይቲ ናይ ደቀይ፣ ናይ ስድራይ ዋኒን ወንዚፈ ኣብቲ ሃገር ዝሃበና ሓላፍነትን ስራሕን ተወንዚፈ ይቕመጥ ኣለኹ ማለት እዩ። ምኽንያቱ ንኣብነት ሓደ ቆልዓ ዓመት እንድሕር ደኣ ገይሩ እዚኣ ልዕሊ እቲ 10 ዓመት ዝገበረ ዝወለደክዎ ውላድ እየ ዝፈልጦ። ልዕሊ እቲ 10 ዓመት ዝገበረ ውላደይ ነዚ ዓመት ኣብዚ ምሳይ ዝገበረ እየ ዝፈልጦ። ከም ውላደይ ከኣ ይርእዮ። እቲ ኣነ ኣብዚ ጦብላሕታ ዘለኒ ብፍላይ ከኣኒ ኣብ ሳዋ ንነዊሕ እዋን ን25 ዓመት ከጸንሕ ዘኽኣለኒ ምኽንያት ህዝብን መንግስትን ድጋፍ ኣብ ጎንና ኮይኑ እቲ ንሰርሖ ዝነበርና ስራሕ ኣበርክትኡ ዝያዳ ድርዒ ይኾነና ስለ ዝነበረ እቲ ስራሕ ግን ተበዲሁ። ሳላ መን እንተኢልካና ሳላ ተወፋይነትን ጽንዓትን ናይቲ ህዝብን ዝነበረን። ከይተረድኣና እዩ እንድዒ ምስቲ ጉያን ምስቲ መደባት፣ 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 መደባት ምስ መጸ ኣይተረድኣናን። ብፍላይ ንሕና በቃ እቲኦም ትሰድድ፣ እቲኦም ትቕበል፣ እቲኦም ትሰድድ፣ እቲኦም ትቕበል ስለ ዝኾነ ዋላ ሓንቲ ነገራሲ ከይተረድኣና ኢና እቲ 25 ዓመት። ዳርጋ 25 መዓልቲ ክብሎ ክእል እየ ኣነ። ብሓቂ እዩ፣ ሪለ እዩ በቃ፣ እጎይ ይቀዳደም። 25 ዓመት ኢንቨስት ዝገበርናዮ ሲ ኣብ ደቅና ዘይኮነስ ወይ ኣብታ ውልቀ ናይ ንሕና ገዛ ዘይኮነሲ ኣብ ሃገር ኢና፣ ኣብ ህዝቢ ኢና፣ ናይ ብሓቂ ተወፊና ክሳብ ሕጂ ሕሊፍናዮ፣ ስቲል ሕጂ እውን ንቕጽል ዘለና ማለት እዩ። ንሕና መስዋእትነት ክንከፍል ከለና ልዕሊ ዝኾነ ይኹን ነገር ሓደ እቲ ስራሕ ከቢድ ጽዑቕ ምዃኑ ንፈልጥ። ክብደት ኣሎ፣ ጻዕቂ ኣሎ። ንሱ ካይገበርካ ኸኣ ኣብቲ ትደልዮ ሸቶ ክትበጽሕ ኣይትኽእልን ኢኻ። ምኽንያቱ እንተልና እንድሕሪ በቲ ናብራይ በቲ ካልእ ከምዚኣ ኣላትኒ በዚ እዚኣ እውን ከማልእ እደሊ ኣለኹ እንድሕሪ ኢልካ ብሓደ እምኒ ክልተ ዑፍ ኣይቅተልን እዩ። መጀመርያ ግን ቀዳምነት ናይ ቀዳምነታት ዝበሃል ስለ ዘሎ እታ ቀዳምነት ናይ ቀዳምነታት ንዝብል ከኣ እዚ ኣብዚ ነካይዶ ዘለና ዕማማዊ መንግስታዊ ዕማም ወይ ሃገራዊ ዕማም እዚ ከኣ ቀዳምነት ስለ ንህቦ ከኣኒ ኣብቲ ዝበዝሐን እቲ 90 ሚእታዊት ንብሎ ንጥፈታትና ኣብቲ ዕማም ናይቲ ሃገር ወይ ናይቲ መንግስቲ መዚዙና ዘሎ ስራሕ ኣብኡ ኢና ከነካይድ ጸኒሕና። ስለዚ መስዋእቲ እዚ እንተ ዘይኽፈል ነይሩ፣ እዚ ዓወት እዚ ኣይመጸን ነይሩ። እዚ ኣቐዲምና ክንጠቕሶ ዝጸናሕና፣ ነዛ ሃገር ደው ኢላ ንኽትከይድ ወይ ናብቲ ንዝለዓለ ንኽትቅጽል ትኸደሉ ዘላ መንገዲ እንተዘይንኸፍል ነርናሲ ኣይመጸን እየ ዝብል ኣነ ብሓጻሩ። ሕድሪ ናይቶም ሰማእታት ኣብ መላእ ኤርትራ ማለት መሳቶና፣ ልዕለና፣ ትሕተና ከፊልና ኢና ኣምጺናያ እዛ ሃገር። ምኽንያቱ እዞም ሰባት እዚኣቶም ናቶም ሕድሪ ተሸኪምና ስለ ዝኾንና፣ ናቶም መብጽዓ ክንትግብር እንድሕር ኮይንና ከኣኒ፣ ንሕና እንታይ ክንገብር ኣለና? ነቲ መደባት ናይ መንግስቲ፣ መደባት ናይቲ ሃገር በጃ ክንሓልፍ ኣለና። ቅድሚት ኢና ክንስራዕ ዘለና። ንሕና ንሃገር ክጠቅም ዝኽእል ነገር ክንሰርሕ ድሉዋትን ቅሩባትን ስለ ዝነበርና፣ መንግስቲ እውን በዚ ደረጃ እዚ ስለ ዝሓረየና፣ ንሕና ኣብ መትከልና ጸኒዕና ክሳብ ሕጂ ኣብ ጎኒ እዞም ደቅና ዘድሊ ንዖም ብወታደራዊ ትምህርቲ ይኹን ብኻሊእ ንዖም ዘድሊ ምኽርን ማዕዳን ይኹን ብኡ ክሳብ ሕጂ ነሰላስል ኣለና። ዝያዳ ግን ትርጉም ናይቲ ስራሕና ብግብሪ ስለ ዝረኣናዮ፣ ብዙሓት ነቶም ዝሓለፉ ወይ እቲ ንሕና ንሰርሖ ዝነበርና ክሰርሑ ምስ ረኣና፣ ዝያዳ ንሕና ተሓቢንና። እዞም ኣባላት ናይ ግብሪ መማህራን እዮም። ነቲ ሰልጣኒ ብማዕዶን ብክልሰ ሓሳብን ጥራይ ዘይኮነ፣ ብግብሪ እዮም ንዕኦም መሲሉ ከም ዝህነጽ ዝገብሩ። ብሓቂ ብሉጻት መማህራን፣ ሓለይቲ ኣቦታት ድማ። ነብሶም ኮይኖም፣ ኪንኡ እውን ንውላዶም፣ ንወለዶም ተስፋ ክኾኑ፣ ንሃገር እውን ኣበርክቶ ክህልዎም፣ ከም ዘለዎ ጌርካ ክትሃንጽ እውን እዚ ሓደ ምስትውዓልን መረዳእታን ዘድልዮ ነገር ኮይኑ፣ ኣብዚ እውን ናይ ኣቦነት ስራሓት እውን ንሰርሕ ኢና ማለት እዩ። ኣብ ማእከል ስልጠና ሃገራዊ ኣገልግሎት ዘሎ፣ ኣብቲ ናይ ምስልጣን ዘሎ ሰብ 5 ሰዓት እዩ ዘዕርፍ፣ እዩ ዝድቅስ። እቲ ፕሮግራምና እንታይ እዩ? ንነፍሲ ወከፍ ስራሕና ዝሰራሕናዮ መዓልታዊ ኢና ንግምግማ ንሕና። መዓልታዊ ኢና ንግምግማ። ፕሮግራም ወፂኣ፣ ነታ ፕሮግራም ዝወፀት ኣብ ክንዲ ብኣ ንኸይድ፣ ኣብ ልዕሊ እታ ፕሮግራም ወይ ከዓ ኣብ ልዕሊ እታ መደብ ንሕና መዓልታዊ ነታ መደብ ንግምግማ። ነታ ዝወዓለት መደብ ንግምግማ። ድሕሪኡ መደብና ንዕድል። መዓልታዊ ምስ ነፍሲ ወከፍ ሰብ ኣብ ትሕቴና ዘሎ ጽፍሒ፣ ኣብ ልዕሌና ዘሎ ጽፍሒ መዓልታዊ ከይተራኸብና ንሕና ውዒልና ኣይንፈልጥን። ሰዓት 11 ኣከባቢ ኢና ንድቅስ። ሰዓት 11 ኣከባቢ ደቂስካ ሰዓት 4 ከኣ ትትስእ ማለት እዩ። ሕጂ እቶም ተምሃሮ ይገርሞም እዩ፣ እቶም ዝመጹ ተዓለምቲ ናብዚ እውን ይገርሞም እዩ። እንታይ እዋኑ ትማሊ ምሸት ክሳብ 11 ምሳና ጸኒሑ፣ ሕጂ መጺኡ ከምዚ ክገብረና ወይ ከተስኣና ወይ ከምዚ ክገብረና ብጣዕሚ እዩ ዝገርሞም። ሓደ ተምሃራይ ኣብ ሓምሻይ ክፍለ ሰራዊት ከለኹ ሲ ቲቸር ሳበይቶ ኢሉኒ፣ ሶላር ድኹም ከም ሶላር ጸሓይ እንተሃረመኩምስ መመሊስኩም ትውስኹ ኢሉኒ። ጸሓይሲ የንቀሳቕሰኩም እዩ ዘሎ ዋላስ እንታይ እዩ? ንዓና እኮ ኣዳኺምና መኺኽና እኮ ኢና ተኣሽምና ኢሉና። ንዓኹም ግን ልክዕ ከምዚ ናይ ሶላር ጸሓይ እንተረኺቧስ ዝያዳ ትበርህ፣ ንዓኹም ግን ዝያዳስ የንቀሳቕሰኩም ኣሎ እዚ ጸሓይ ማዕረ ኢሉኒ ማለት እዩ። እቲ ክንኣሊ ከለና ብኣገባብ ንሃገራዊ ረብሓ ከም ዝውዕሉ፣ ኣብ ሃገራዊ ጉዳይ፣ ኣብ ሃገራዊ እምነት ደልዲሎም ንሃገር በጃ ክሓልፉ፣ ኩሉ ግዜ ከኣ ሃገር ሕሰማ መንእሰይ እዩ ዝቐርፎ። ስለዚ ሕሰም ሃገር፣ ናይ ሃገር ጉዳይ ተረዲእዎም ብዝግባእ ኣብ ሃገራዊ ዕላማ ጸኒዖም ታሪኾም ክዕቅቡ፣ መንነቶም ክዕቅቡ፣ ነቲ ብልዑል መስዋእቲ ዝመጸ ናጽነት ዓቂቦም፣ ብኡ መጠን እውን ድሕሪ ኪኖ ምዕቃብ ናጽነት እውን ኣብ ምህናጽ ሃገር ልዑል ተራ ከም ዝህልዎም ብኣእምሮን ብኣካልን ዝበሰሉ መንእሰያት ንምህናጽ እዩ እቲ ጉዕዞ 25 ዓመት ዝኸድናዮ። እቲ ሙሉእ ዕድመ ህይወትና ኣብዞም ተምሃሮ እዚኣቶም ከመይ ገይሮም ሰብ እኾኑ፣ ከመይ ገይሮም ሃገራውያን እኾኑ፣ እዚ እቲ ቀዳማይ መደብ ዕላማ ናይ መንግስቲ። ልክዕ ንዑ ኸዓ ንሕና ተግበርቲ ማለት እዩ። መራሕቲ፣ መምሃራን፣ ብኹሉ ኢና። ወታደራዊ መምሃራን ኢና፣ ወታደራዊ ኣለይቲ ኢና፣ ወታደራዊ መራሕቲ ኢና፣ ኣለይቲ ኢና ኸዓ ኣቦታት ኢና። እዞም ደቀይ እናበልና ኢና ንመርሖም። ሕጂ እዚ ህይወት እዚ ልክዕ ከም ስድራና፣ ልክዕ ንዓና ስድራና ይፈልጡና እዮም። እዞም ደቅና ኸዓ ይፈልጡና እዮም። ብዛራ ንሪኦ ከለና እቲ ንሕና ንገብሮ ዘለና ወፍሪ ኣብዚ ዜጋ ኣብ ዝወፅእ ዘሎ እሶም እዮም፣ እቶም ብርክታትና እሶም እዮም፣ እቶም ደቅና ማለት እዩ። ስለዚ እቲ ምንጪ ሓይሉ ሃገራዊ ዕማም ስለ ዝኾነ ኢና ቀዳምነት ነቐድሞ። ንሕና ብውልቂ ዝሓዝናዮ ሳብጀክት የለን። ኩሉ መዳያዊ ኢለ ክጠቕሶ ዝኽእል። ማለት ኣብ ሓደ ዓውደ ትምህርቲ ክነጥፍ እንተኾይኑ፣ ሓደ ተምሃራይ ብዝግባእ ክኸይድ እንተኾይኑ፣ እቲ መሰረታዊ ነገር ህንፀተ ዲስፕሊን፣ ህንፀተ ስርዓት ክህሉ ኣለዎ። ሓደ ብስርዓትን ብዲስፕሊንን ክኸይድን ክንቀሳቐስን ዘይክእል እንተ ደኣ ኮይኑ፣ ኣብቲ ዝድለ ዋላ ይንፋዕ፣ ከምዚ ዲስፕሊን ዘይብሉ ህዝብን ጨው ዘይብሉ መግብን ዋጋ ይብሉን ዝበሃል፣ እቲ ናትና መጀመርታ ኣብዚ ዝመጽእ ዘሎ መንእሰይ ዲስፕሊን ክህነጽ ኣለዎ። ብዲስፕሊን ክህነጽ ስለ ዘሎ መምሃራን ናይ ዲስፕሊን ኢና። ዲስፕሊን ክትሃንጽ ከለኻ ኸዓ እስኻ መጀመርታ ዲስፕሊናዊ ክትከውን ኣለካ። ንሕና ከም መምሃራን ናይ ግብሪ መምሃራን እምበር ናይ ቃል መምሃራን እውን ኣይኮናን። ኩሉ እቲ እንብሎ ነገር ኣብ ግብሪ እዩ ዝመጽእ። እዚ እቲ ዲስፕሊን፣ እቲ ኣለባብሳ፣ እቲ ኤቲኬት ዝበሃል ኩሉ ነገራት ኣባና ክረአ ኣለዎ። መጀመርታ ብግብሪ ነርእዮም። ንባዕሉ ኣብ ኣመጋግባ፣ ኣብ ኣጠቓቕማ ንብረት፣ ማይ በሎ፣ ኤሌክትሪክ በሎ፣ ኩሉ ነገር ብወግዒ መጀመርታ ኣብ ኣነጻጽፋ ዓራቶም፣ ኣተሓሕዛ ኣወጋግና ንብረቶም፣ ኩሉ እዚ እንታይ ኢና ንገብሮ? ብምርኢት እዮም ዝርእዩ። ብክልሰ ሓሳብ ምስ ሃብካዮም ብምርኢት ይርእዩ። ኩሉ ነገር ከዓኒ እቲ ንህቦ ትምህርቲ እዋናዊ ዝተረኣዩ ጉድለታት በብደረጅኡ ዘሎ ሓላፊ ኣኪቡ፣ እዚ ከምዚ ኣይግበርን፣ እዚ ከምዚ ኣይከውንን፣ እዚ እንዳበልካ እቲ ስራሕ እውን እንዳተገምገመ እዩ ዝኸይድ። መዓልታዊ እንዳተገምገመ ይኸይድ። መጀመርታ ዲስፕሊን ክትሃንጽ ኣለካ ማለት እዩ። እወ፣ ምኽንያቱ ኣነ ስለ ዝደለኽዎ ጥራሕ ዘይኮነ፣ ሓደ ብሉጽ መምህር ዝበሃል ንተምሃሮኡ ከፍቅር ኣለዎ። መጀመርታ ተምሃሮኡ ከፍቅር ክእል ኣለዎ። ካብ ተምሃሮኡ ክመሃር ከም ዝኽእል ክፈልጥ ክኽእል ኣለዎ። ብዙሕ ነገራት እዩ። እንድሕር ክንጸሎም እንድሕር ፈቲነ ኣነ ካብኦም ክረኽቦ ዝኽእል ነገር ብዙሕ እዩ ዘሎ። ዝኾነ ምስጢራት እውን ንዓይ እውን ክህቡኒ ኣይክእሉን እዮም። ከፍቅሮም ክኽእል ኣለኒ ግድነት እዩ እዚ። ግድን ክገብራ ዘለኒ እያ እዛ ትሓተኒ ዘለኻ ሕቶ ማለት እዩ። ከፍቅሮም ክኽእል ኣለኒ። ምኽንያቱ ከም ዝብለካ ዘለኹ እንድሕር ደኣ ካብኦም ተነጺለ ንሶም እውን ካብኣይ ክንጸሉ እዮም። ከም መምህርን ተምሃራይን ጥራሕ ዘይኮነ ከም ወላድን ውሉድን ኮይና እውን ከይድ ስለ ዘለና፣ ብፍላይ ከኣ ኣብዚ ሕጂ ካብ 16 ዙርያ እንድሓር ዘሎ ኩሉ ንኣሽቱ እዩ። ስለ ዝኾነ ሕጂ ግድን ክተፍቅሮም ክትክእል ኣለካ። ከም ሓላፊኦም፣ ከም ወላዲኦም ክኣምኑልካ ክኽእሉ ኣለዎም ንሶም እውን። ስለዚ በዚ እንተኸይድካ እንተ ኣሚኑልካ እዩ ሰብ ከዓ ክሰርሕ ዝኽእል ማለት እዩ። ክኣምኑለይ ግድን ክኽእሉ ኣለዎም ማለት እዩ። ከፍቅሩኒ ኣለዎም፣ ኣነ እውን ከፍቅሮም ክኽእል ኣለኒ ማለት እዩ። أدي إحنا كل نشقل لنا خدمة وطنية تلشقل لنا. نوصا تلشقل لنا. إحنا كم مسؤولين وكم قدم هي وتا كان سبت عن حناهم لشغل ما رح لنا نيكل شقوا له خدمتهم. وخدمته عدد كفيهم باشلام دي بهلو. من هلينا نواصل له. مرحبا من هلينا ما إحنا ما. آدم دائما تلبوني. لهلا وين قل واصلكم قادرة شك دي بساوى على بناني. መምህር ኣብነታዊ ክኸውን ኣለዎ። መምህር ሞዴል ክኸውን ኣለዎ። መምህር እምኒ ኩርናዕ እዩ። መምህር ኣርኣያ እዩ። መምህር ናይ ኩሉ ነገር እዩ ኢልና እውን ኣብቲ ተግባር ስራሕና ስለ ዘሎ ብግቡእ ኸ ነዚ ኣብቶም ተምሃሮ ከመይ ገይሩ ከም ዝሰርጽ ንዓይ ርኢኻ ምሰል፣ ረኣየኒ እሞ ንዓይ ምሰል። ኣነ ከም ዝገብር ኣለኹ እሞ እታ ኣነ ዝገብራ ዘለኹ ከዓ ግበር እናበልና ስለ ንሰርሖ ኣብዚ ስራሕ ደጸግሞ ተምሃራይ ኣይክህሉን እዩ። ሕጂ ሓደ ካብቶም ዓበይቲ ብድሆታት ነዞም ተምሃሮ እዚኦም ዘጋጥሞም እሱ እዩ። ሰብ ብድሌቱ፣ ብዊንትኡ፣ በቲ ኣነባብርኡ ክኸይድ ይደሊ። ጸጉሩ ኣዘጊፉ፣ ጸጉሩ ቆኒኑ ክኸይድ ይደሊ። ክዳኑ ከም ድላዩ ላዊሱ ክኸይድ፣ ቁልፉ ታሕቲ ዓጢቑ ክኸይድ፣ ዘይንቡራት ኣለባብሳ ናይ ዘይባህልና ገይሮም ዝመጹ። እዚ ሕጂ ሓደ ደስታ ናቶም እዩ፣ ዊንታ ናቶም እዩ። ከምኡ ይደልዩ። ሕጂ ንሕና ነዚ ወተሃደራዊ ባህልን ስነ ምግባርን ኢልና መጀመርያ ክወጹ ከለዉ ንምህሮም፣ ነዚ ኸኣ ብተግባር ኣባና ኣስሪጽና ኢና ነረድኦም። እዚኣታ መጀመርያ ቅጭውጭው እያ ትብሎም ሽዑ መጀመርያ ቀልጢፎም ኣይርዕሙኻን እዮም። ከመይ ገይሩ ሓባራዊ ናብራ ከም ዝነብር፣ ከመይ ገይሩ ብሓባር ከም ዝምገብ፣ እዚኦም እውን ኣብቲ እዚ ሽሕን ገለን ዝምግብ ካፋቴራ ከተርእዮም ከለኻ እዚኦም ኣብ ሓንቲ መኣዲ ናይ ስድራ ዝለመድዋ፣ ኮብኪብካ ኢኻ ተእትዎም ክለምድዋ። ከመይ ገይሮም ከም ዝምገቡ፣ ከመይ ገይሮም ከም ዘጽርይዎ፣ ከመይ ገይሩ ስርዓተ ኣነባብራ ኣመጋግባ ከም ዝገብሩ ንምህሮም ኢና። ክምህሮም ከለና ከዓ ነርእዮም ኢና። ስለዚ በቶም ዘለዉ ኣባላትና ጌርና ከም ሓንቲ ሳምፕል ኣውሲድና እዘን ጠዋሉ ኩለን ቀሪብና፣ ኩለን እተን ናውቲ ምግብኖም ቀሪብና፣ ከመይ ገይሩ ይምገብ፣ ከመይ ገይሩ ከዓ ጀምር ትብሎ ኣመጋግቦ፣ ከመይ ጌርካ ኣቋርጽ ትብሎ፣ ልክዕ ከምታ ኣብ ገዛ ሓንቲ መኣዲ ኣቦኻ ዝባርኸልካ እሞ ድሕሪ ተመስገንካ ትትስእ፣ እዚኣ ልክዕ ኣብዚ ሓባራዊ ናብራ እዚ ሽሕን ገለን ዘመግብ ካፋቴራ ኣብዚ ባህልን ስነ ምግባርን ስለ ንምህሮም በዚ መሰረት እዚኣ ንኸይድ። ስለዚ ኣርኣያ ኮይና እያ ንሓልፎ ኩሉ ነገር። ነቲ ሕማቕ ንብሎ፣ ነቲ ውጉዝ ንብሎ ነገር ኣብኦም ከይሰርጽ፣ ንዕኦም ከይለምዱ የለን ንብሎ። ስለዚ ቀስ ኢሉ እንዳለመዶም፣ እንዳለመዶም ኣብ መወዳእታ ሓገዝትኻ ክኾኑ ሽዑ። ባዕሎም ንባዕሎም መሓደሩ። እታ ጻዕሪ ኸኣ ኣብታ ቀዳመይቲ ዘላ ወርሒ እያ። እታ ጻዕሪ ቀዳመይቲ ስራሕ ንሕና ከም መምሃራን ንደኽማን ንጽዕራን ማለት እዩ። ድሕሪኡ ኩሎም ሓገዝትና ነፍሪ፣ ብገዛእ ነብሶም ማለት እዩ። ከምዚ ገረብ ብሓኽላ ባዕሎም ንባዕሎም ተሓጋገዙ። ኖ፣ ከምዚ ተባሃልናን፣ ከምዚኣ ገና ነጽሪ፣ ከምዚኣ። ኣወል መምህር፣ መንጎ ኦህም ሊያ መስኡልያ ሊያ ኣማ መስኡልያ ካያ እንክኒ ኣብቲ ገበሎ ተማ ትሜቴ ተኔ ካ ዕንደም፣ ዕሱብ ዕንደም ትሜቴ ሃፈሌ፣ እሱ ካብቲ ገበሎ ካብዮ የለንኮ፣ ነባ መስኡልያ የብድያ። ኔ ኣማ መስኡልያ እንክኒ ኣወል ካ ሙዱንኮ፣ ካ ቤቶኮ፣ ካ ሰራኮ፣ ካ ኣቢቶ ኣዮ ሓጃ ኣብቲ ገበሎ የንበለው ኣለ ተኔ። ኣመይ ምክሰረለ ተማ ኣባንታ ኣክያናም ካዩ ብሌኒ ሃቦነ ፈራን ምዛዓበለ፣ ኣመይ እሱን ካሰረለ። ኣባና ክወይተንኮ፣ እሱ ከማ ግን ሸቕሎ ኣበይ ወይ ምክሰረለ፣ ኣማ ዕንደም ካያ ቦና ከማን ምዲዓና። ተገዳ፣ መስኡልያ ባዕዳኻ ትሑይተንያ። ኣማ ባዕዳኻ ትሑይተኒ መስኡልያ፣ ኣማ ዕንደም ኣግንሃ፣ የታ ትሜቲ ተን ዕንደም ኣግንሃ፣ የይወጀሁሌም ኣግንሃ፣ እሺ ሰረኸ ተይሹሌም፣ ካያ ብሌን መሰረለ ክን ተማ ካሰራኸታናን ክባህ፣ ካብለወይን ምክሰረለ፣ ካሰራኸተውነ ምዲዓና፣ ትብታማ ግና ዝሎኻ፣ ዝሎ ዮቤኒካ፣ የደውነ ምዲዓና። ኣብ ሳዋ እታ ነፍሲ ወከፍ ትግበር፣ እታ ነፍሲ ወከፍ ትበሃል ቃል ብመን ብዘየገድስ ትምህርቲ እያ። ሕጂ ኩሉ እዚ ክጥቀስ ጸንሐ፣ ተምሃራይ ካብታ ማኪና ውርድ ኢሉ ኣብታ መሬት ዝዓለበላ ሰዓት ክሳብ ኣብታ ማኪና ተሰቒሉ ንዓዱ ዘፋነንያ ሰዓት፣ ኩለን እተን ዝሓልፈን መስርሕ እተን ክግበራ ዘይብለን እናመሃርና ወይ እናበልና ኣብ ግብሪ ትግባራውነቱ እናተቖጻጸርና ነዚ ዓመት ምሉእ እዚ ተምሃራይ እዚ ኣብዚኣ ይጸንሕ። እዚ ተምሃራይ እዚ ካብ ኣቦኡ ካብ ኣዲኡ ሓላፍነት ተሰኪምና ኢና ንቕበሎ ዘለና። ልክዕ ከምዚ ንሶም ምስ ወዱ ኣብዚ ንሕና እቲ ሕቶቶ ከነማልእ ኢና ኢሎም ድምሕልዎ፣ ንሕና ኸዓ ካብታ ማኪና ክወርድ ከሎ ምሒልና ኢና ንቕበሎ ዘለና። ልክዕ እቶም ስድራ ዝደልይዎን ልዕሊኡን ጠለባት ኣማሊእና ከነፋንዎ ስለ ዘለና ከዓኒ ኣትዩ ክሳብ ዝወፅእ እተን ክወስደን ዝግብኦ ብግቡእ ከም ዝወስድ ግቡእ ቁፅፅር እንዳገበርና ነዚ ዓመት እዚኣ ምሳና ነፅንሖ። ምግዳል ጥዑም እዩ። ንሓደ ሃገራዊ ኣገልግሎት ግቡእ ዘይፈለጠ ግቡእ ከተፍልጥ ግን ከቢድ እዩ። ኣብቲ ናይ መጀመርታ ብረታዊ ቃልሲ እዩ ትመልሰካ ኣብዚ ናይ ሃገራዊ ኣገልግሎት። ምኽንያቱ ሓደ ሓኪም ኢኻ፣ ዝኾነ ተምሃራይ ወዲ ኹን ጓል ኹን ከዓ ሽግር ንሓኪም እዩ ትገልጽ። ሓኪም ምስ መጸ ሽዑ እቲ ሽግር ናይ ሓባር እዩ፣ ናይ ውልቂ ኣይኮነን። ናይ ነዊሕ ዓመታት ትነብረሉ ዝሕሸካ ናይ ሓጺር ግዜ ናይ ነዊሕ ይብሉኻ። በሉ እዚ ሽግር እዚ ኣነ ንሓደ ዓርከይ ክዕሎ ከለኹ ካብኡ ንላዕሊ ሽግር እዩ ዘሎ። ሽግርኩም ውንዝፍ ኣብልዎ እሞ እቲ ዝነውሐ ዕድሜኹም ረኣዩ። ዝነውሐ ዕድሜኹም ርኢኹም ከኣኒ ዓመትን 6 ወርሕን ኣገልጊልኩም ኣብቲ ዝደለኹሞ መሰልኩም ተረኺብኩም ክሳድኩም ኣቕኒዕኩም ደው ኢልኩም ትኸዱ። ንሕና ደሞዝና ክሳዳ ኣቕኒዕና ደው ኢልና ክንከይድ ከለና ንሕበን። ብኣና ኣይኮንና ንሕበን፣ ብስዋትና። ንስኹም ከኣኒ በቶም ናይ ሃገራዊ ኣገልግሎት ዝተሰውኡ ትሕበኑ፣ ትኾርዑ። ሓደ መራሒ ወይ ድማ ሓደ ሓላፊ ቅድሚት ንማእቶት እንድሕር ዝወፍሩ ኮይኖም ምስኦም ክንከይድ ኣለና። ዕንጨቲ ክቆርጹ እንድሕር ኮይኖም ምስኦም ክንቆርጽ ኣለና። ካልእ ነገራት እምኒ ዝስበር እንተልዩ ማእቶት፣ ዝተፈላለየ ዓይነት ማእቶት ኣሎ። ኣብ ኩሉ መዳያት ምስኦም ኢና ንሳተፍ። ምኽንያቱ ንዕኦም እዚኣ ተሰከማ ኣይኮንና ንብሎም ንሕና። እዚኣ ከምዚኣ ግበራ ኣይኮንና ንብሎም ኔርና። ንሕና ኢና ንቕድም ነቲ ነገር ንኣትዎ። ነቲ ነገር ንሕና ምስ ኣተናዮ፣ እዞም ሰባት እዚኣቶም ደድሕረና ክስዕቡ፣ ናህና ሕድሪ ወይ ድማ ናህና ኣሰር ክኽተሉ ከኣ ግድነት እዩ። ዋላ ንሕና መጀመርታ ኣብ ህዝባዊ ግንባር ክንስለፍ ከለና፣ እቲ መራሒ መስርዕ ኣቐዲሙ እዩ ኣፍራዛ ሒዙ ዝኳዓት እንተሎ ይኹዕት። ንሕና ከኣ መንጢልና ደድሕሪኡ ንኹዕት። ከምኡ እንዳበለ ኣብነት እንዳኾነ እዩ እቲ ህዝባዊ ግንባር ዘውረሰትና ባህሪ ማለት እዩ። ኣብዚ ሒዝናዮ ምስ መጻና ዓለምቲ ምስ ኮና እውን እዚ ባህሪ እዚ ሒዝናዮ መጺና። ነዞም መንእሰያት እዚኣቶም ከኣ ልክዕ ነቲ ተወፋይነት ክወርሱ ውፉያት ኮይኖም ጽባሕ ንግሆ ነቲ ደድሕሪኦም ዝመጾም ወለዶ ንዖም መታን ከውርሱ ልክዕ ንሕና ተወፊና ኢና ንኸይድ። ስለዚ ኣብ ግዜ ይኹን ኣብ ማእቶት ይኹን ኣብቲ ዝስራሕ ዝኾነ ይኹን ስራሕ ልክዕ ምስቲ ኣብ መራሕ ጋንታ ኮይና ኢና ንዋሳእ። ምስኡ ኮይና ኢና ከኣ ንንቀሳቐስ። ሳዋ ክንብል ከለና ኣብዚ ናይ ስራሕ ኣገባብ ኣተኣላላያን ምሕደራን ክንሪኦ ከለና ኣብ ሙሉእ ሃገር ከም ሳዋ የለን ክብል ይኽእል ኣነ። ስለምንታይ ሓደ ካብቶም ክብርታት ኣብ ገድልና ኣብ ሳዋ ዝርከቡ ኣነ ዝብሎም ብኣብነት ምራሕ ብግብሪ ከኣ ስራሕ። ኣዝዩ ብዙሕ መንእሰይ ዝመጽእ ኣብ ሓንቲ ዙርያ ኣብ ሓንቲ ሰዓት ኣብ ሓደ ግዜ ኩሉ ቦትኡ ይሕዝ ኣብ ውዳበ ማለት እዩ። ከም መስርዓት ሒዝካ ክሳዕ ክፍሊ ሰራዊት ማለት እዩ። ብድሕሪኡ ዝመጽእ መጀመርታ ፈለማ ክኣቱ ከሎ ቀዋሚ ትእዛዝ መዓስከር ዝበሃል ኣሎ። ሕጊ ከምዛ ሕጊ ናይ ስድራ ቤት ካብ ዝተፈላለየ ስገ ርእሲ እዮም። ካብ ዝተፈላለየ ዞባታት፣ ካብ ዝተፈላለየ ብሄራት፣ ካብ ርሑቕ ገጠራት ዝተፈላለየ ልምዲ፣ ዝተፈላለየ ከኣ ባህርያት ዘለዎም ሰባት እዮም። ብሓደ ቃል፣ ብሓደ ድምጺ፣ ሓደ ሰብ ምምሳል ክንምጽእ እንተኾይንና፣ ናትና ኣገባብ ኣካይዳ መካኒዝም ኣለና። መሳርሒ ክትትንትኖ ኣይትኽእልን ኢኻ። ግዜ ይወስደና፣ ይሓጽረና እዩ ከማን። ብሓቂ ኣነ ክነግረካ፣ ሕጂ ሳዋ ብኸመይ ትውድዎ እዚ ዓቕሚ ሰብ? ብኸመይ ኣተኣላላያኹም? ብኸመይ ብሓደ ቃል፣ ብሓደ ድምጺ፣ ሓደ ሰብ ምምሳል ክንብል ከለናሲ፣ ብሓደ ድምጺ፣ ብሓደ ቃል ንብዙሓት ሰባት ሓደ ዓይነት ባህሪ ከም ዘጥርዩ ክንገብር ብዙሕ እዩ። ከምቲ ኩሉ ኣብ ውላዱ ጻማ ዝጽበ ወላዲ፣ እዞም ኣባላት መዓስከር ሳዋ ድማ በቶም ዘፍረይዎም ደቆም ዕጉባት እዮም። ብውጽኢት ጻዕሮም ሕጉሳት ብምዃኖም ድማ ዝያዳ ከም ዝጽዕሩ ይገብሮም። ብዙሓት መንእሰያት ሃገር ኣውሒሶም፣ ብዙሕ ተጻብኦታት፣ ብፍላይ ኣብዚ ወራራት ናይ ወያነ ዝነበረሉ ኣበርክቶ ናይቶም ንሕና ዘፍረናዮም ወይ ንሕና ዝዓለምናዮም ኣብኡ ተዋፊሮም ብጅግንነት ክሰርሑን ብጅግንነት ክስውኡ ቅያ ክሰርሑ ከለዉ፣ እቲ ትርጉም ናህና ናይ ስራሕና ሽዑ እዩ ዝረኣየና፣ ሽዑ እዩ ከኣ ኣንጸባሪቕና። እቲ ዘፍረኽዎ መንእሰይ ነዛ ሃገር ኣውሒሱ፣ ነዛ ሃገር ኣብ ልምዓታ ተሳቲፉ ኣብዚ ደረጃ እዚ ከብጽሓ ከሎ ከኣ ዝስመዐኒ ሓጎስ ወሰን የብሉን። እሎም ንሎም ኣፍሬና እትሊ ወቅት እሊ ዲብ ክድመት ወጠን ምን ገብእ፣ ዲብ ብናእ ወተዕሚር፣ ዲብ ድፋዓት ናይ አባይ መከላከል፣ ዲብ አየ አማክን ናይለ ሕኩመት አውመ ናይ ደውለት ዲቡ ፍርቱካም ሰበት ሀለው፣ ለልትገብኦም ዐቅም፣ ለልትገብኦም ሒለት፣ ለልትገብኦም ሐንጎል ዲብ ኩሉ አማክን እንደ አወፈው ሻቆ ሰበት ሀለው፣ እተ አለገስካቶም ጸንሑከ፣ እተ አለገስካቶም ሰበት ሀለው፣ ዮመተ ለዐድ እብ ግቡእ ሰበት ለመንእሰይ ለሸባብ ለንትጻበር ሀለ ዐልና ሰበት ህቱ ዋርሳያ ሕና መረ ዋሕድ ምን ለዐቀን ወለዐል ለሰምዓና ሓበን ብዙሕ እዩ። ባህሊ ስራሕ ኩሉ እቲ ተዓላማይ ኣብዚ ቦታ እዚ ኣብ ሳዋ እዩ እቲ ዝበዝሐ ሰብ እስታይ ዝገብሮ። ምኽንያቱ ኣብ በቦትኡ ክመጽእ ከሎ እቲ ተዓላማይ ነናቱ ባህሪ፣ ነናቱ ኣካይዳ፣ ነናቱ ጉዕዞ ሒዙ እዩ ዝመጸካ። ኣብዚ ግን ብዝተፈላለየ መንገድታት ብኩሉ ዝግበረሉ፣ ብመንግስቲ ዝግበረሉ ጎስጓስ ኣሎ፣ ኩሉ ዝካየድ መደባት ግን ኣብ ትሕቲ እዚ ማእከል ዝካየድ መደባት ስለ ዝዋሳእ፣ እዚ ተዓላማይ እዚ ሓደ ብቑዕ ተዓላማይ ኮይኑ እዩ ዝወጽእ። ዲነሞ ናይ ሃገር ሳዋ እንተበልና ምግናን ኣይኮነን፣ ዘየቋርጽ ማለት እዩ። ሳዋ እንተዘይትህሉ ኸዓ ናይ ሃገር ህላወ ኣይሃለወን። ብልክዕ ጸኒዕና፣ ኣጽኒዕና፣ ኣውሪስና። ናይ ብሓቂ ኸዓ ወሪሱ እዩ። ንሕና ኣብ ልዕሊኦም ዳልና ቁሩብ ነመሓድር ዘለና እምበር ኩሉ ነገር ባዕሎም እዮም ዝሰርሕዎ ዘለዉ፣ ኩሉ ብምሉኡ ማለት እዩ። أنا أنتجكم قليبل قوكم إنجي إنتاج نايا كاس قل أربحة دي قبي إنتاج قلا دولة لقبي ولا دولة لا تبطر دي بليت لكف أنتجكو بلانا برأيناي. ميت مسلكة إلا 25 سنة لديب سوا استبديتك سوا لشقيتو إلي شاقيا مين قبي حناكم دولة وكم عد እትላ ደረጀት እላ ወይህሌና ወይጸንሐናሁ ወእሊ ለነህመት ህሌና በርናምጃት መ እል ተጠወር ዲብ ሸዐብነ መታላ ወዲብ ዐለም ነህመቱ ለህሌና እሊ ማይ ወኢዐላኒ። እበ ጅኑድ ለገዲመት እተ ወቀት ለቀዳም ለመጠት እቡነ ውሱላም ገአነ ምን ገብእ ሕነ ክም አዳም አው ክም ደውለት ይዐልናኒ። ሰበት ይዐልና ሳዋ ዲበ ነአነትጅ እንደ ህሌና፣ እሊ ሸዐብ ምን ሳዋ ለፋግር እሊ ክድመት ወጠን ለደውለት ምን ቅሩብ ዲብ ዐድ ልግባእ ወትካርጅ እቡ ትባጥር ህሌ። ወህቱ ለከድም ሀለ። እንታጅ ናይ ደውለት እሊ። እንታጅነ ሕነ ለከፌና፣ እንታጅነ አዳም እባ ከደኑ ኢላ ቤለ ኢሊበሉ ሕነ ላኪን እንታጅ ለከፌና ግለ ዐድ እንታጅና እምብል። ምና ቀደም ሕርየት ለአንተጅናሁ ሕነ፣ እሳዋ ለአንተጅናሁ ቱ እንታጅ ልምብሉ ዛቱ። ኩሉ ዜጋ፣ ኩሉ ዓይነት ናይቲ ሕብረተሰብ ኣብዚኣ ተኣኪቡ ሓደ ኣካል ኮይኑ ከይዱ፣ ሎሚ ወዲ እገለ፣ ወዲ እገለ ዝበሃለሉ ዘየለ፣ ኣብ ዝኸዶ ሰብ ተዓቂቡ ከም ዝሓድር ኮይኑ፣ እቲ ዘይፈልጦ ዝነበረ ሕብረተሰብ ሓዉ ምዃኑ፣ ወዲ ዓፋር ካብ ዓሰብ መጺኡ፣ ካብ ገልዓሎ መጺኡ፣ ምስ ካብ ቀራ ዝመጸ ወዲ ትግረ፣ ካብ ኣመስመራ ዝመጸ ወዲ ትግርኛ፣ ሓደ ኣካል ኮይኖም ኣሕዋት ምዃኖም ፈሊጦም ክኣትዉ ከለዉ፣ ተኽሊት ጌርካ ልክዕ ሕውስ ሕውስ ቢልካ እታ ጉጅለ ከተቑሞ ከለኻ ከምዚ ድንግርግር ይብሎም። ኣብ መወዳእታ ግን እናበኸዩ ብፍቕሪ፣ ብሕውነታዊ ፍቕርን ናይ ብሓቂ ኣሕዋት ምዃኖም ኣብ ኣእምሮኦም ሰሪጹ ጓሉ ወዱ እናበኸየ ይድፋኖ። ነቲ ጽላል ኢና ንኾኖም ዘለና እምበር እቲ ስራሕ ኩሉ ተዓሚሙ እዩ፣ ተታሒዙ እዩ ባዕሎም። ናይ ብሓቂ ሕጂ ወተሃደራዊ መማህራን ባዕሎም እዮም፣ ግን ኣብ ገለ ጽላል ትኾኖም ከም ዝግበሩ ትብል ነቲ ውሳነ እንተዘይኮይኑ፣ ዋላ ሓንቲ እቲ ስራሕ ምሉእ ብምሉእ ተዓሚሙ እዩ። ንሕና እዚ ዓይነት እዚ ተደይ ንገብርሲ፣ ተደይ ንጽመም፣ ተጸሚምና ነዚ ኣብዚ ደለናዮ ተደይ ነብጽሖም፣ ናይ ብሓቂ ኣፍሪና ስለ ዘፍረና፣ ነዚ ኩሉ ነገራት ዝረኣየና ዘሎ ሃገር ኣውሒስና ኢና መስለኒ። ሃገር ኣውሒስና፣ ዝኾነ ከም ዘይትድፈር ንሃገርናስ ኣግቢርና ኢና ንሕና ንብል። እሱ እዩ እቲ ንዓይ ዕግበተይ። ብጣዕሚ ወሪሽና ኢና፣ ኣውሪሽና ኢና ክብል ከ፣ ተደይ ንወርስ እዚ ኩሉ እዚ ስርሒት ቅያን ክግበር ኣይከኣልን እዩ። እዚ ነዚ ኩሉ መንእሰይ እዚ ኣብ ሓደ ቁራዕ ኣእቲኻ ኣብሲልካ ናይ ብሓቂ ሓደ ዓይነት ኣተሓሳስባ ኣሕዲሩ፣ ሓደ ዓይነት ኣመለኻኽታ ኣሕዲሩ፣ ኣብ ኩሉ እቲ ዝተዋህቦ ዕማማት ሰሪሑ፣ ናይ ብሓቂ ከኣ እዞም ኩሎም ሕጂ ንሪኦም ዘለና ኣብዚ ደረጃ እዚ ዝበጽሑ መንእሰያት ሲ፣ ምፍራይ ዘይኮነስ ልዕሊ እቲ ምፍራይ ኢና ኣፍሪና ንሕና ቀልዓለም ዘይብሉ ማለት እዩ። ስለዚ ሲ፣ ዘፍረናዮ ውጽኢት ከኣ ብግብሪ ንሪኦ ኣለና ማለት እዩ። ካብ ቀዳማይ ዙርያ ክሳብ ሕጂ፣ ኣነ ጥራሕ ዘይኮነሲ ኩሉ እቲ ኣብዚ ዘሎ ኣባልሲ ኣፍርዩ እዩ። ስለምንታይ? እዚ ኩሉ ወራራትን ካሊእን ኣጋጢሙና፣ እታ ሃገር ደው ከም ትብል ዝገበረ እቲ ዘሎ ሃገራዊ ኣገልግሎት እዩ። ምስ ዋርሳይ ኮይኑ፣ ምስ ይከኣሎ ኮይኑ ማለት እዩ። ስለዚ ካብዚ ንላዕሊ ፍረ የለን። Yo no ko ganal kino na dhawle anu. Lanu nanu, aba nesu na ban shokle, ana gana ko silala ke, yani, taya bayan, yani, homa ka haya. Lakin usu na mai ko ganal kinna banin. No ko ganal lesh to quli yani na bayanin. Nanu ka ta nol tami tama ka hoshina taya banta tagina hadu anta taya hoshan taya non ko mudda haknim man. Lakin ayu film, 90% yani tena kinna hoshatane. Nok tillabin arhemi, yani adfiran yani. Noko tillabin ashtuqul yani. ሓኪም ኮይኑ ዝሰርሕ ዘሎ፣ ኢንጂነር ኮይኑ ዝሰርሕ ዘሎ፣ መምህር ኮይኑ ዝሰርሕ ዘሎ፣ መካኒክ ኮይኑ ዝሰርሕ፣ ዝተፈላለየ ህንጻታትን ካልእን ዝሰርሕ ዘሎ፣ ኣብ ዝተፈላለየ ዓውዲ ሓይሊ ኣየርን ሓይሊ ምድርን ዝሰርሕ ዘሎ ኣፍሪና ኢና። ንሳቶም ንባዕላቶምስ ዓሊምናዮም፣ ተዓሊሞም መምሃራን ኮይኖም ስጋብ ሕጂ ዘፍርዩ ዘለዉ ከኣ ንሳቶም ኣለዉ ማለት እዩ። ልክዕ ከማና ዝሰርሑ። ንሕና ናይ ሓንቲ ኮርስ ኢና ንበልጾም ንዓታቶም። ሓንቲ ኮርስ ኣውጺእና ክንከውን ንኽእል ኢና። ንኣብነት ቀዳማይ ዙርያ እንተኢልናሲ፣ ቀዳማይ ዙርያ ኣትሪፍናዮም፣ ካልኣይ ዙርያ ዓለምቲ ኮይኖም ኣውጺኦም። ስጋብ ሓምሻይ ዙርያ ከይዶም፣ ስጋብ ምፍናዎም ማለት እዩ። ድሕሪኡ እንደገና ካብ ነፍሲ ወከፍ ኮርስቶም ነትርፎም ዝነበርና ዙርያታት እንዳተካእና፣ እንዳተካእና ስጋብ ሕጂ ብኦም እንዳተሰርሐ እዩ ዝኸይድ ዘሎ፣ ከምቲ ዓንተወይ ክብልዎ ዝጸንሑ ማለት እዩ። ስለዚ በዛ ናህና ደረጃ ክንሪኣ ከለና፣ ኣባና ኮላይ ክንሪኣ ከለና፣ ኣብዚ መዓስከር ኮላይ ክንሪኣ ከለና፣ ከምቲ ኣብ ካልእ ኣሃድታት ወይ ከኣ ኣብ ካልእ ትካላት ናይ መንግስቲ ንብሎ ዘለና ብልክዕ ንሳቶም እዮም ዘለዉ፣ ኣፍርዮም እዮም ከኣ፣ ኣፍሪና ኢና ከኣ። ኩልና ንሪኦ ዘለና፣ ኩልና ዝተዓዘብናዮ ፍረ ናቱ ከኣ፣ እዚ ሕጂ ብክልተ እግርና ንኻልኣይ ግዜ ኣብ ርጉእን ሃዋህው ዘለና ወይ ኣብ ሰላም ንርከበሉ ዘለና መድረኽ ፍረ ናይዞም ፍርያት ንሕና ዘፍረናዮም ክብል ይኽእል ማለት እዩ። ካባይ ንላዕሊስ ሓሊፎም ኣለዉ። ምኽንያቱ ከም ዝብለካ ዘለኹ ኣዘዝቲ ወጠሉኒ ኣለዉ፣ ንሕና ኣዘዝቲ ወጠሉኒ ነብሲ ወከፍ ንሳቶም እዮም፣ ስታፋት ንሳቶም እዮም፣ ኣብ ምቁጽጻር እቲ ናይ ዓቕሚ ሰብ ንሳቶም እዮም። ኩሉ ኢድካ እግርኻ መሓውርካ ንሳቶም እዮም ኩሉ። ሕጂ ካብ ምምሳል ንላዕሊ ከማን ሓሊፎም ኣለዉ ክብል ይኽእል እየ። መሲሎምን ፈረቓን እየ ዝብል ኣነ ማለት እዩ። ከምቲ ቀዲሙ ክግለጽ ጸንሐሲ፣ ንሕናስ ኩሉ ግዜ ህሉዋት ኣይኮንካን፣ ኣብ ገለ ስራሕ ትንቀሳቐስ ኢኻ። ንዓና ተኪኦም ዝኸዱ ዝሰርሑ ኣዘዝቲ ወጠሉንስ ኣለዉ ምሳና ኣብቲ ልክዕ። ሓደ መምህር ከኣ፣ ተምሃራይ ከኣ ንመምህሩ እዩ ዝመስል። መምህር ሕማቕ እንተኾይኑ ተምሃራይ ይሓምቕ፣ መምህር ንፉዕ እንተኾይኑ ከኣ እቲ ተምሃራይ ከኣ ንፉዕ ይኸውን። ከምዚ ኣቐዲሙ ክዝረብ ዝጸንሐ፣ ኩሎም 100 ካብ 100 ኣብ ሓደ ለቨል እዮም ዝስርዑ ክንብል ከሎና፣ ገለ ገለ ፍልልያት ክህሉ እኳ ዝኽእል እንተኾነ፣ ንሱ ከኣ ናይ ባህሪ ጉዳይ እዩ፣ ኩሉ ሓደ ክመጽእ ኣይክእልን እዩ። ኣብ ኣጠቓላሊ ክንሪኦ ከሎና ግን፣ እዞም ሰባት እዚኣቶም ንዓና መሲሎም፣ ብትኽክል ከኣኒ ንሱ ስለ ዝኾነ ከኣኒ ተምሃሮ እውን ንዕኦም እንዳመሰሉ ይኸዱ ኣለዉ። ኣብቲ ዓቕሚ ሰብ ዝፈሪ ዘሎ እንተኾነ ከኣ እቲ ደቂቕ ቁጽጽርን እቲ ተምሳል ንዓቶም መሲሉ ንሳቶም ከኣ እቲ ተመክሮ ዝፈጠሮ ዓቕምን ብልሓትን ከኣ ዘፍርይዎ ዘሎ ፍረ ክንሪኦ ከለና ብትኽክል መሲሎም ጥራይ ዘይኮነስ ልዕለና እውን ንሕና ካብኣቶም ንወስዶ ሓሳብ እውን መሊኡ እዩ። ድልዋት ክንከውን ኣብ ጽንኩር ኩነታት፣ ካብ ወራር ከነድሕና፣ ኣብ ሃገራዊ ፍትሕ፣ ግቡእና እዩ መንእሰይ፣ ሃገራዊ ኣገልግሎት፣ ግቡእና እዩ መንእሰይ።